ሰላም፣ ከመይ ኣለኹም ኩልኹም ተኸታተልቲ ናይዛ ቻነል እዚኣ? ምሳኹም ዘለኹ ኣቤለ። ኩልኹም ኣብ ዘለኹሞ ፈጣሪ ፍቕርን ሰላምን ዓወትን ብልጽግና ክበኩም እናተመነኹ፣ ሎማዓንቲ ከዓ ንኹልና ከዕብየና ከነቓቕሓና ንኽእል እዩ ዝበልክዎ ሓደ ኣርእስቲ ሒዘልኩም መፅእ ኣለኹ። ቅድሚ ናብቲ ኣርእስትና ምኻድና ግን፣ እቶም ንመጀመርያ ናብ ቻነል ትመፁ ዘለኹም እንቋዕ ደሓን መጻኹም። ሳብስክራይብ ምግባርኩም ኣይትረስዑ። ሳብስክራይብ ክትገብሩ ከለኹም ከዓ እታ ናይ ደወል ምልክት ጸቐጥዋ፣ ምእንቲ ሓደሽቲ ቪድዮታት ከነውርድ ከለና ኖቲፊኬሽን ክመጸኩም። ብተወሳኺ ናይ ፎሬክስ ማርኬት ስልጠና ወይ ከዓ ናይ ፎሬክስ ትምህርቲ ጀሚርና ኣለና። እቶም ክትመሃሩ ወይ ክትፈልጡ ትደልዩ ወይ ከዓ ተወሳኺ ኣታዊ ክትገብሩ ትደልዩ ካብ ናይ ፎሬክስ ማርኬት፣ ኣብቲ ታሕቲ ናይ ዋትስኣፕ ሊንክ ክንገድፈልኩም ኢና። ብኡ ኮንታክት ክትገብሩ ትኽእሉ ኢኹም። ንሕና ከዓ ከመይ ጌርኩም ክትጅምሩ ከም ትኽእሉ ሓበሬታ ክንህበኩም ኢና። እምበኣርከስ ከምቲ ዓንተወይ ኣቐድም ኣቢለ ዝነበርኩኹም፣ ናይ ሎማዓንቲ ኣርእስትና ናይ ብዙሓት ሰባት ሕቶ ክትከውን ትኽእል እያ ኢለ ዝሓሰብክዋ ቪድዮ እያ ክትከውን። ሎማዓንቲ ብዛዕባ ገንዘብ ኢና ክንዛረብ፣ ብዛዕባ ኣታዊ ኢና ክንዛረብ፣ ከመይ ጌርና ኣብ ህይወትና እቲ ንደልዮ ኣታዊ ክህልወና ክእል ብዛዕባ ኢና ሎማዓንቲ ክንዛረብ። ሰለስተ ናይ ገንዘብን ናይ ብልጽግና ናይ ሃብትን ሕግታት ወይ ከዓ ለውጢ ከምጽኣ ዝኽእላ መሰረታውያን ሰለስተ ነገራት ከካፍለኩም እየ። ክሳዕ መጨረሻ ምሳይ ጽንሑ። እምበኣርከስ ከምቲ ዓንተወይ ኣቐድም ኣቢለ ዝነገርኩኹም፣ ሎማዓንቲ ናይ ብዙሓት ሰባት ሕቶ መልሲ ክትከውን ትኽእል እያ ኢለ ዝሓሰብክዋ ቪድዮ ሒዘልኩም መፅእ ኣለኹ። ርግፀኛ እየ ኣብዚ ምድሪ እዚ ይብዛሕ ይንኣስ ገንዘብ ዘየድልዮ ሰብ ኣሎ ኢለ ኣይሓስብን እየ። ምክንያቱ ብዙሕ መሰረታዊ ነገራትና ክሽፍነልና ስለ ዝኽእል እዩ። እሱ ጥራይ ዘይኮነ ገንዘብ ናይ ብዙሕ ሽግራት መፍትሒ ክኸውን ስለ ዝኽእል። እዚ ክብል ከለኹ ናይ ኩሉ ኣይኮንኩን ድብል ዘለኹ፣ ግን ናይ መብዛሕትኡ ኦልሞስት ናይ 89% ሽግራት መፍትሒ ገንዘብ ምዃኑ ኩልና ኣይንስሕቶን ኢና። እምበኣርከስ ሎማዓንቲ ሰለስተ ናይ ገንዘብ ሕግታት፣ እዘን ሰለስተ እዚአን እንተተጠቂምና ኣብ ህይወትና እቲ ንደልዮ ኣታዊ ክንገብረሉ እንኽእል ሕግታት እየ ከካፍለኩም። እዘን ሕግታት እዚአን ካብ ቀደም፣ ካብ ጥንቲ፣ ካብ ባቢሎናውያን ጀሚሮም ዝጥቀሙሉ ዝነበሩ እንዳበለ ኸ ኣብዚ ሕጂ እዋን ናይ ብዙሓት ሰባት፣ ናይ ብዙሓት ዕዉታት ሰባት ሕግታት እየ ክነግረኩም። እዘን ሕግታት እዚአን ንዓይ ንነብሰይ ኣብ ህይወተይ ፈቲነየን እሞ ኸ ለውጢ ዘምጻለይ ሕግታት እየን። ምናልባት ብዝተፈላለዩ ነገራት ሰሚዕኩመን ክትኮኑ ትኽእሉ ኢኹም። ሎማዓንቲ ግን ስቴፕ ባይ ስቴፕ ከምዚ ዝነግረኩም ዘለኹ ጌርኩም ድሕር ተጠቂምኩምለን ርግጸኛ እየ ኣብ ህይወትኩም ናይ ኣታዊ ለውጢ ክትረኽቡ ኢኹም። ቅድሚኡ ግን ብዛዕባ ገንዘብ መሰረታዊ ዝኾነ ርድኢት ምእንቲ ክህልወና ብዛዕባ ገንዘብ ክንዛረብ ኢና። ምክንያቱ ዳርጋ ኣነ ብዝተፈላለየ ግዜ ዘዘራረብኩም ሰባት ኣዝዩ ዝተጋገየ ወይ ከዓ ግጉይ ዝኾነ ናይ ገንዘብ ኣረዳድኣ እዩ ዘለና። ገሊኦም ንጸጋም ኣዝዮም ዝረሓቑ እዮም፣ ገሊኦም ከዓ ንየማን ኣዝዮም ዝረሓቑ እዮም። ገሊኦም ገንዘብ ከም ሓጢኣት፣ ከም ነውሪ፣ ከም ጌጋ እዮም ዝሓስብዎ። ገለገሊኦም ካብ መጽሓፍ ቅዱስ ቁንጭል ኣቢሎም ሓንቲ ኣርእስቲ የውፅኡ እሞ ሃብታም ካብ ክትከውን ገመል ብዓይኒ መርፍእ ክትሓልፍ ይቐልል ዝብል ጥቕሲ ይነግሩኻ። ስለዚ ገንዘብ ሱር ናይ ሓጢኣት እዩ ኢሎም እዮም ዝኣምኑ። ገለገሊኦም ገንዘብ ንሰባት የበላሽዎም እዩ፣ ሰባት ገንዘብ ምስ ሃለዎም ይበላሽዉ እዮም፣ ባህርያቶም ይቕየሩ እዮም ኢሎም እዮም ዝኣምኑ። እዚ ግን መሰረታዊ ጌጋ እዩ። እዚ ጌጋ ኣረዳድኣ እዩ። ገንዘብ ንሰብ፣ ንወዲ ሰብ ኣይቅይሮን። ገንዘብ እንታይ እዩ ዝገብር? ነቲ ዘለና ባህሪ፣ ነቲ ሒዝናዮ ዘለና ባህሪ ማግኒፋይ እዩ ዝገብሮ ወይ ኣግዚፉ እዩ ዘርእዮ። ንኣብነት እንድሕር ሓደ ሰብ ክፍኣት እንድሕር ነይርዋ ውሽጡ፣ ገንዘብ ምስ ረኸበ እቲ ክፍኣቱ ኣዝዩ ገጂፉ ወይ ከዓ ገኒኑ ይወፅእ ማለት እዩ። ምክንያቱ ገንዘብ ስለ ዘይብሉ ክፍኣቱ ኣብ ውሽጡ ሒዝዎ ክፀንሕ ይኽእል እዩ። ወይ ገለ ክገብር ዓቕሚ ስለ ዝሰኣነ እቲ ክፍኣት ወይ እቲ ሕማቕ ክገብሮ ዝሓሰብ ኣብ ውሽጡ ሒዝዎ ክፀንሕ ይኽእል እዩ። ገንዘብ ምስ ረኸበ ግን መሳርሒ ስለ ዝረክብ፣ ዓቕሚ ስለ ዝረክብ፣ ሓይሊ ስለ ዝረክብ ብብዙሕ ዕፅፍታት ነቲ ክፍኣት ክገብሮ ንሪኦ። ገለገለ ሰባት እንድሕር ካብታ ዘላቶም ለጋሳት ኮይኖም ገንዘብ ክህልዎም ከሎ ከዓ ብዙሕ ሰባት ህይወት ክልውጡ፣ ናይ ብዙሓት ድኻታት ሽግር ክፈትሑ ንርኢ። እዚ ኣብ ከባቢና ብብዝሒ ንሪኦ እዩ። ገለገለ ሰባት ለጋሳት ኣለዉ፣ ገለገለ ሰባት ከዓ ፈጺሞ 5 ሳንቲም ከማን ከውፅኡ ዘይክእሉ ኣለዉ። እዞም ሰባት እዚኦም ዋላ ሃብቲ እንተሃለዎም ግን ኣነባብርኦም ከም ድኻ እዮም ዝነብሩ። ተረዲኹምኒ? እዞም ሰባት እዚኦም ትኽክል ናይ ገንዘብ ኣረዳድኣ ስለ ዘይብሎም እዮም ከምኡ ዝገብሩ። እቲ ገና ገንዘብ ዘይብሎም ከለዉ ዝነበረ ባህርያቶም እዩ ገዚፉ ዝወፅእ እምበር ገንዘብ ብፍጹም ናይ ወዲ ሰብ ባህሪ ኣይቅይርን እዩ። እቲ ዘለካ ዓቕሚ ግን ኣግዚፉ የውፅኦም። ድሕር ለጋስ ነርካ ኣዚኻ ብዓብዪ ለጋስ ትኸውን፣ ድሕር ጠማዕ ወይ ከዓ ቆርማድ ድሕር ኮንካ ከዓ ብዓብዩ ከምኡ ትኸውን ገንዘብ ምስ ሃለወካ ማለት እዩ። ክፉእ ድሕር ነርካ ገንዘብ ምስ ሃለወካ ብዓብዩ ክፍኣት ትሰርሕ። ድሕር ጥዑይ ሰብ ለጋስ ፅቡቕ ትገብር ድሕር ነርካ ከዓ ገንዘብ ምስ ሃለወካ ከዓ ብዙሕ ነገራት ትገብር። ድሕር ኣብ ቸርችኻ ከይድካ ቅርሺ ሞባእ ትህብ ነርካ ኮንካ፣ ድሓር ሃብታም ምስ ኮንካ ቤተክርስትያን ሙሉእ ከተስርሕ ትኽእል ዓቕሚ ይህልወካ። ድሕር ንሓደ ሰብ ተሸጊሩ ርኢኻዮ፣ ምሳሕ ሂብካዮ ወይ ባኒ ሂብካዮ ክትከይድ ነርካ ኮንካ፣ ገንዘብ ምስ ሃለወካ ከዓ ናይ ብዙሓት ሰባት፣ ናይ ብዙሓት ድኻታት ህይወት ክትልውጥ ትረአ ማለት እዩ። ብተወሳኺ እቲ ገንዘብ ከም ሓጢኣት ዝረኣየሉ ምኽንያት ኣነ ሓደ መልሲ ኣለኒ ንዕኡ። እንድሕር ካብ መጽሓፍ ቅዱስ ኣውፂና ገንዘብ ስሩ ናይ ሓጢኣት እዩ ንብል ኣለና ኮይና፣ እዚ ንምንታይ ከም ተባሃለ ክንምርምር ኣዝዩ ኣገዳሲ እዩ። ኣነ እንታይ እየ ዝብል? እቶም ኣብ መጽሓፍ ቅዱስ ዘለዉ ኩሎም እግዚኣብሔር ፍቁራት እዩ፣ ፍቁራተይ ዝበሎም ኣቦና ኣብርሃም ክኸውን ይኽእል፣ ንጉስ ዳዊት፣ ንጉስ ሰሎሞን፣ ብምሉኦም ድሕር ርኢናዮም ዝገርም ሃብታማት እዮም ነይሮም። ናይ ንጉስ ሰሎሞን ሃብቲ ኣብዚ ሕጂ ዘለናዮ ዘለዉ ሃብታማት ከማን ናቱ ዓቕሚ ኣይነበሮም። በዚ ሕጂ ዘለናዮ ደረጃ እንተዝምርመር ነይሩ ወይ እንተዝወዳደር ነይሩ፣ ኣብዚ ሕጂ እዋን ንጉስ ሰሎሞን ትሪልየነር ምኾነ ነይሩ። ክሳብ ሕጂ ከዓ ኣብዚ ምድሪ ትሪልየነር ተራእዩ ኣይፈልጥን። እዞም ብምሉኦም ሃብታማት ንብሎም ኢላን ማስክ ክኸውን ይኽእል፣ ጄፍ ቤዞስ ክሳብ ሕጂ ቢልዮነራት እምበር ትሪልየነራት ኣይኮኑን ዘለዉ። ስለዚ ገንዘብ ትኽክል ኣረዳድኣ ክህልወና ኣለዎ። እዚ ብዛዕባ ኔጌቲቭ ኣብ ገንዘብ ዘለዎም ኣረዳድኣ ግጉይ ኣረዳድኣ እዩ። በዚ ሓደ ከዓ ኣዝዩ ግጉይ ኣረዳድኣ ዘለዎም ብዛዕባ ገንዘብ ኣለዎ። ገንዘብ ናይ ኩሉ ነገር መፍትሒ፣ ገንዘብ ክህልወካ ጥራይ ኣለዎ። ገንዘብ ከም ኣምላኽካ ጌርካ ምርኣይ፣ ኩሉ ነገራትካ ዋጋ ምኽፋል ንገንዘብ ኢልካ ኢሎም ዝሓስቡ ሰባት ከዓ ኣለዉ። እዚ እውን ግጉይ መረዳእታ እዩ። ገንዘብ ኩሉ ነገር ክገብር ኣይክእልን እዩ። ኦፍኮርስ ብዙሕ ነገራት ክገብር ይኽእል እዩ፣ ግን ኩሉ ነገራት ክገብር ኣይክእልን እዩ። ገንዘብ ክገዝኦም ዘይክእሉ ብዙሓት ነገራት ኣለዉ። እዚ መርሚርና ክንፈልጦ ኣዝዩ ኣገዳሲ እዩ። ምክንያቱ ገንዘብ ከም መሳርሒ ክንሪኦ እንድሕር ዘይጀሚርና ካብ መስመርና ወፂና ኣለና ማለት እዩ። ገንዘብ ክሓሚምካ ክሕክመካ ይኽእል፣ ገዛ ደሊኻ ክገዝኣልካ ይኽእል፣ መኪና መሳርሒ እዩ ክኾነካ ዝኽእል እምበር፣ ነገራት ክቀላጥፈልካ እዩ ዝኽእል እምበር፣ ነገራት ኣብ ግዜኦም ኣብ ሰዓቶም ንክትገብር ሓይሊ ክኾነካ ዝኽእል እምበር፣ ኩሉ ነገራት ክገብረልካ ኣይክእልን እዩ። ስለዚ ማዕረ ክንድዚ ዝተጋነነ ኣብ ገንዘብ ኣረኣእያ ወይ ከዓ ኣብ ገንዘብ ከም ኣምልኾ፣ ገንዘብ ከም ኩሉ ነገር ገይሮም ዝርእዩ ዘለዉ ሰባት ከዓ እዚ ከዓ ጌጋ እዩ። ስለዚ ነዚኦም ክልቲኦም ኣብ ማእኸል ከነምፅኦም ኢና። ገንዘብ መሳርሒ እዩ። ነቲ ዘለካ ባህርያት ከዓ ማግኒፋይ ይገብሮ፣ ምክንያቱ ሓይሊ ስለ ዝኾነ፣ ፓወር ስለ ዘለዎ። ድሕር ሕማቕ ባህርያት ነይርካ ንዑ የዕብዮ፣ ድሕር ፅቡቕ ባህርያት ነይርካ ከዓ ንዑ የዕብዮ። እምበኣርከስ ብዛዕባ ገንዘብ ማዕረ ክንድዚ እንድሕር ተዛሪብና፣ ካብዚ ቀፂልና እተን ሰለስተ መሰረታውያን ናይ ፅቡቕ ገንዘብ ክህልወና፣ እቲ ንደልዮ ብገንዘብ ፋይናንሻሊ ዓወት ከነመዝግብ ሰለስተ መሰረታውያን ሕግታት ኣለዋ። እሰን ክንርኢ ኢና። እምበኣር በታ ቀዳመይቲ ንጀምር። ቅድሚ ምጅማረይ ግን ምናልባት እቶም ሕጂ ትሰምዕዎ ቅድሚ ሕጂ ሰሚዕኩምን ክትኮኑ ትኽእሉ ኢኹም። ሎማዓንቲ ብዲቴይል ክንሪኤን ኢና፣ እሞ ከዓ ተግባራዊ ክንገብረን ከዓ ክንፅዕር ኢና። እንድሕር ተግባራዊ ዘይጌርናዮ እዚ ኢንፎርሜሽን ጥራይ ኮይኑ እዩ ዝተርፍ። እዛ ቪድዮ እዚኣ ምስ ረኣኹማ ከይድኩም በይንኹም ኮፍ በሉ፣ ወረቐትን ፒሮን ኣውፂኹም ከዓ ፀሓፉ። ድሕሪኡ ካብዛ ትጅምር ዘላ ወርሒ ጀሚርኩም ተግባራዊ ክትገብርዎ ጀምሩ። ተገደደ ተገደ ኣብ ውሽጢ ዓመት ዝገርም ለውጢ ክትርእዩ ኢኹም። እምበኣር እታ ቀዳመይቲ ብዛዕባ ኣታዊና እዩ። ከመይ ጌርካ ገንዘብ ከም ተምፅእ ምፍላጥ እዩ። እዚ ዝበዝሑ ሰባት ይፈልጥዎ እዮም። ይውሓድ ይብዛሕ ሰባት ከይዶም ስራሕ ጀሚሮም ዝተፈላለዩ ነገራት ገይሮም ኣታዊ ከምፅኡ ይኽእሉ እዮም። እዚኣ መጀመርያ መሰረታዊት ነገር እያ። ዝኾነ ስራሕ ጀሚርካ ተቆፂርካ ሰሪሕካ ዲኻ፣ ትምህርቲ ኣለካ በቲ ዝተምሃርካያ ዲኻ፣ ቢዝነስ ጌርካ፣ ዝኾነ ጌርካ ዝኾነ ኣታዊ ከተምፅእ ምኽኣል። እዚኣ መሰረታዊት ቀዳመይቲ ሕጊ እያ። ኣታዊ ክህልወና፣ ከመይ ጌርና ኣታዊ ክህልወና ከም ዝኽእል ምሕሳብ። እዚ ከቢድ ኢለ ኣይሓስብን እየ፣ ምክንያቱ ሰባት ብዝተፈላለየ መገዲ ይብዛሕ ይውሓድ ኣታዊ ኣለዎም። ድሕሪ እዚኣ ትመፅእ ግን እታ ወሳኒት ነጥቢ፣ ከመይ ጌርካ እቲ ዘምፃኻዮ ገንዘብ ክትሕዞ ትኽእል እዩ። ሕጂ እዛ ቀዳመይቲ ከመይ ጌርካ ኣታዊ ተምፅእ ዳርጋ 99% ናይ ሰባት ይፈልጡ እዮም። ብዝተፈላለየ መገዲ ይብዛሕ ይውሓድ ኣታዊ ይገብሩ እዮም፣ ስራሕ ይሰርሑ እዮም፣ ገንዘብ ከዓ የምፅኡ እዮም። ኣብዛ ካልኣይቲ ግን ዳርጋ ፍርቆም ይተርፉ። ውሑዳት ጥራይ እዮም ኣብዛ ካልኣይቲ ዝነጥፉ። ምክንያቱ መብዛሕትኦም ሰባት ከመይ ገይሮም እቲ ገንዘብ ክሕዝዎ ከም ዘለዎም ኣይፈልጡን እዮም። ኣነ ሓንቲ ሕጊ ኣላትኒ። ንሳ እንታይ እያ ትብል? እንተገደደ እንተገደደ መጀመርያ ንነብስኻ 20% ምኽፋል። Pay yourself first ዝበሃል ኣበሃህላ ኣሎ። ከመይ ጌርና ኢና ሕጂ ገለገለ ሰባት ንነብስኻ መጀመርያ ክፈላ ክትብሎም ከለኻ፣ "ዋ ንነብሰይ እየ ዝኸፍላ ዘሎ፣ ዝሰራሕዎ ክደኖ ኣለኹ፣ ገዛ ክራይ ይኸፍሎ ኣለኹ፣ መግቢ።" ኖ፣ ኖ፣ ኖ። እቲ ገዛ ክራይ ትኸፍሎ ዘለኻ ነቲ ዋና ገዛ ኢኻ ትህቦ ዘለኻ። እቲ ኣስቤዛ ትገብሮ ዘለኻ ነቲ ዋና ድኳን ኢኻ ትኸፍሎ ዘለኻ። እዚ ክዳን እዚ ትኽደኖ ዘለኻ ነቶም እንዳ ክዳውንቲ ኢኻ ትኸፍሎም ዘለኻ። እዚ ንነብስኻ ኣይኮንካን ትኸፍላ ዘለኻ። እዛ ነብስኻ ፅዒራ ዘምፅኣቶ ገንዘብ መጀመርያ ንዓኣ ክትከፍላ ኣለካ። Pay yourself first። ተነፊዕኻ 20%፣ እንተገደደ እንተገደደ ግን 10% ንነብስኻ ቅድሚ ዝኾነ ምግባርካ። ዝበዝሑ ሰባት እዚ ኣይገብሩን እዮም። መጀመርያ ወፃኢታቶም እዮም ዘውፅኡ። ዘድልዮም ነገራት ይገዝኡ፣ ዕዳ ተለዎም ዕዳ ከፍሉ፣ ኣስቤዛኦም፣ ገዛ ክራዮም ኩሉ ምስ ገበሩ ገንዘብ ክተርፎም ኣይክእልን እዩ። ግን እንድሕር መጀመርያ ንነብስኻ ጌርካ፣ ንነብስኻ ከፊልካያ፣ ደሓር እቲ ዝተረፈ ገንዘብካ ነቲ ዘድልየካ ከም ዝግባእ ጌርካ ተውዕሎ። እቲ ዝገርም ነገር ሰባት ከምዚ ኢለ ክዛረብ ከሎ፣ "ኦ፣ እቲ ገንዘብ እኮ ስለ ዘይኣኽለና እዩ ኣቤል፣ ንስኻ ስለ ዘይተረዳእካዮ እምበር፣ እዚ ኣታዊና እኮ እኹል ስለ ዘይኮነ እዩ።" እቲ ዝገርም ነገር ግን እዞም ሰባት እዚኦም ካብዚ ብዝውሕድ ኣታዊ እውን ይነብሩ ነይሮም እዮም። ቅድሚ ሕጂ ዘዛረብክዎ ሓደ ሰብ ብዛዕባኡ ክነግረኩም። እዚ ሰብ እዚ ብዛዕባ ፋይናንስ እንዳተዘራረብና ከለና፣ "ኦኬ፣ እዛ ኣነ ዝጥቀመላ ሕጊ እዚኣ ተጠቀም፣ መጀመርያ ንነብስኻ ክፈላ" ኢለ። "ከመይ ገይረ ነብሰይ ክኸፍላ? በዚ ከምዚ ኣለኒ፣ ናይ ገዛ ክራይ ኣለኒ፣ ካብ ገዛ ክትስጎኒ ዲኻ ደሊኻ?" ኢሉኒ። "ከመይ ጌርካ ትስጎግ? መጀመርያ ነብስኻ ክፈላ፣ ካብቲ ዝተረፈ ከዓ ነቲ ዘለካ ወፃኢታት ከዓ ኣተኣኻኽሎ" ኢለዮ። እቲ ወዲ ኣብቲ እዋን 3000 ዶላር እዩ ዝኽፈል ነይሩ። 10 ፐርሰንት ንነብሱ ምኽፋል ማለት 300 ዶላር ማለት እያ። ኖ፣ ኖ፣ ስለ ዘይኣኽለኒ ኢሉኒ። እቲ ዝገርም ነገር ግን ኣነ ሓንቲ ሕቶ እየ ሓቲተዮ። "ቅድሚ እዚ ደሞዝ እዚ ምኽፋልካ ክንደይ ትኽፈል ነርካ?" ኢለ። "2000 ዶላር።" "ብኡ ትነብር ዶ ነርካ?" "እወ።" ስለዚ ርኢኻ፣ እንተ 1000 ዶላር ከማን ሴቭ ክትገብር ትኽእል ኢኻ ኢለዮ። ርኢኹም፣ መብዛሕትኦም ሰባት እዚ ሚስጥር እዚ እዮም ዘየስተውዕሉ። ብትኽክል ባጀቶም ኣውፂኦም፣ ኣታዊኦም ወፃኢታቶምን ደሚሮም ስለ ዘይከዱ፣ እቲ ዝረኽብዎ ብምሉእ የጥፍዎ። ክሳዕ መዓስ እዮም ግን ከምዚ ኢሎም ክኸዱ? ክሳዕ መዓስ ኢኹም ከምዚ ኢልኩም ክትከዱ? ሰባት ክሳዕ መዓስ ኢና ከምዚ ኢልና ክንከይድ ንኽእል? እዛ ትደክም ትሰርሕ ዘላ ነብስና ንዓኣ ክንከፍላ ኣይግባእን? ስለዚ እታ ካልኣይቲ ሕጊ ንመጀመርያ እቲ ዘምፀኻዮ ገንዘብ ከመይ ጌርካ ከም ትሕዞ ክትፈልጥ ምኽኣል። ተነፊዕኻ 20 ፐርሰንት፣ እንተገደደ ግን ናይ ግድን 10 ፐርሰንት ሴቭ ክንገብር ኣለና። 1000 ዶላር ድሕር ኮንካ ትኽፈል፣ 100 ሴቭ ክትገብር ትኽእል ኢኻ። 10,000 ድሕር ኮንካ ትኽፈል፣ 1000 ሴቭ ክትገብር ትኽእል ኢኻ። እቲ ትኽፈሎ ብዘየገድስ ይውሓድ ይብዛሕ 10 ፐርሰንት ሴቭ። ብገንዘብ ኣይትኺድዎ፣ ብፐርሰንቴጅ። ብፐርሰንቴጅ እንድሕር ኮይኑ ቀሊል እዩ ዝኾን። እንድሕር ላይፍ ስታይልካ ክተዕቢ ደሊኻ፣ ነገራት ክትገብር ድሕር ደሊኻ፣ ኣታዊኻ የዕቢ። እታ ንነብስኻ ትኸፍላ ካብኣ ኣይትተንክፍ። እዚኣ ምስ ገበርና ናብታ ሳልሰይቲ ሕጊ ኢና ንሰግር። እታ ሳልሰይቲ ሕጊ እተን 10 ፐርሰንት ንነብስና ዝኸፈልናየን ኣብ ካልእ ኣካውንት ኮፍ ደበልናየን ምስ ተኣከባ ነተን ሴቭ ዝገበርናዮ ገንዘብ ከመይ ጌርና ኢንቨስት ንገብሮ ከዓ ምፍላጥ እዩ። እዚአን ሰለስተ ሕግታት ተተሓሒዘን ዝኸዳ እየን። ዝበዝሐ ሰብ እዛ ቀዳመይቲ ይገብራ እዩ። እዛ ካልኣይቲ ከዓ ውሑዳት ሰባት 40 ወይ 50 ፐርሰንት ይገብራ እዩ። እዛ ሳልሰይቲ ግን ምናልባት 5 ፐርሰንት ዝኾኑ ሰባት እውን ኣይገብርዎን። ብጣዕሚ ውሑዳት እዮም እቲ ሴቭ ዝገበርዎ ገንዘብ መሊሶም ኢንቨስት ዝገብርዎ። ሰባት እንታይ እዮም ዝገብሩ መሲልኩም? ይሰርሑ፣ ሽዑ ሴቭ ይገብርዎ፣ ሴቭ ምስ ገበርዎ ወይ ቫኬሽን ይወፅሉ ወይ ንብረት ናይ ገዛ ይገዝእዎ ወይ ካልእ ካልእ ነገራት የጥፍዎ። እዚ ንነብስኻ ትኸፍሎ ዘለኻ መኪና ክትገዝኦ ወይ ቫኬሽን ክትወፅኣሉ ወይ ከዓ ንክሪስማስ ክተሕልፈሉ ኣይኮነን ሴቭ ትገብሮ ኣለኻ። እዚ ንመጻኢ ህይወትካ ከውሕሰልካ ዝኽእል፣ ምሳኻ ጎኒ ጎንኻ ክሰርሓልካ ዝኽእል ገንዘብ እዩ። እዚ መሊስካ ኢንቨስት ኢኻ ክትገብሮ ኣለካ። እዚ ኣይትንክፎን ኢኻ። እዚ 10 ፐርሰንት ተኣኪቡ መሊስና እንታይ ንገብሮ? ኢንቨስት ንገብሮ። ሕጂ እንታይ ንገብር ኣለና? ሓደ ኣታዊታትና ንውስኽ ኣለና። ንሕና ንሰርሕ ኣለና፣ ገንዘብ ከዓ ጎኒ ጎኒ ንዓና ይሰርሓልና ኣሎ። ሕጂ ናበየነይቲ ነጥቢ ኢና ንመጽእ ዘለና መሲልኩም? እታ መጀመርያ እንታይ ኢለኩም? ገንዘብ ከመይ ጌርና ከም ነምጽእ። ካልኣይቲ pay yourself first፣ ከመይ ጌርና ሴቭ ንገብሮ። ኣብኣ እንታይ ሕጊ ኣላ? ኣብታ ከመይ ጌርና ንቁጥብ ክትሕግዘኩም ትኽእል ሓንቲ ሕጊ፣ መጀመርያ ንነብስኻ ክፈላ። መጀመርያ ንነብስኻ ክፈላ። ኣብዛ ሳልሰይቲ ነጥቢ ከዓ እንታይ ትብል ሕጊ ኣላ መሲልኩም? ገንዘብ ሕጂ ኣብ ቀደም ንገንዘብ ንሰርሕ ነርና ምሽ? ሕጂ ግን ገንዘብ ንዓና ከም ዝሰርሓልና ምግባር። ሓንቲ በሃላ ኣላ ዝፈትዋ፣ ገንዘብ ጨካኝ ሓለቓ እዩ። ጨካን፣ ናይ ብሓቂ ጨካን ሓለቓ እዩ። ብተመሳሳሊ ከዓ ሰሪሑ ዘይደክም ጊላ እዩ። ገንዘብ እንድሕር ናህና ሰራሕተኛ ጌርናዮ 24 ሰዓት ክሰርሓልና ይኽእል እዩ፣ ደኺመ ከይበለ። እንድሕር ናቱ ሰራሕተኛ፣ ናቱ ግዝኣት ኮይንና ከዓ ክጭፍልቐናን ክድኽኸናን እዩ። ንገንዘብ ኢና ዘይንገብሮ ነገር ኣይክህሉን። ስለዚ ካብ ንገንዘብ ንሰርሕ፣ ገንዘብ ንዓና ክሰርሓልና ክንገብሮ ኣዝዩ ወሳኒ እዩ። ስለዚ እቲ ንነብስና ዝኸፈልናዮ ዘዋህለልናዮ ገንዘብ ንመጻኢ ህይወትና ውሑስ ክገብረልና ኢንቨስት ንገብሮ። ካብቲ ኢንቨስትመንት ዝረኸብናዮ ከዓ መሊስና ኢንቨስት ንገብሮ። ካብዚ ንሰርሖ ዘለና 10 ፐርሰንት ከዓ እንዳዋህለልና እንዳዋህለልና ኣብ መጨረሻ ከዓ ኢንቨስት ንገብሮ። ከምዚ እንዳገበርና ርግጸኛ እየ እዛ መገዲ እዚኣ ህይወትኩም ቶታሊ ክትቅይሮ እያ። ዝበዝሑ ሰባት ይሰርሑ እዮም፣ ይደኽሙ እዮም። ብፍላይ ኣብ ናህና ሕብረተሰብ ብጣዕሚ ሃርድ ወርከርስ ኢና። ንሰርሕ፣ ንጽዕር፣ 10 ገለ ሰዓታት፣ እንተኾነ ግን ጥብ ዝብል ነገር የለን። ዋይ? እታ መጀመርያ ሕጊ ጥራይ ኢና ንጥቀም ዘለና። እታ ካልኣይትን እታ ሳልሰይትን ስለ ዘይንገብረን ዘለና። እዘን ሰለስተ ሕጊ ድሕሪ ብሓንሳብ ጌርኩመን፣ ርግጸኛ እየ፣ ድሕሪ ዓመት፣ 2 ዓመት ህይወትኩም ካልእ ይኸውን። ምኽንያቱ እንድሕር እቲ ሰሪሕና ዘምጸናዮ ገንዘብ እንድሕር ሴቭ ክንገብሮ ክኢልና፣ ከመይ ጌርና ከም ንዕቅቦ እንድሕር ፈሊጥና፣ ተለማሚድናን ተማሂርናን፣ እሞ ኸዓ እቲ ሴቭ ዝገበርናዮ ዝዓቀብናዮ ኣብ ዘየድሊ ነገራት እንድሕር ዘየጥፊእናዮ፣ መሊስና እንድሕር ኢንቨስት ንገብሮ ኮይንና፣ ርግጸኛ ፋይናንሻሊ ፍሪ ክንከውን ከም ንኽእል። ምናልባት ሴቭ ሲ ገበርናዮ፣ ከመይ ጌርና ኢንቨስት ክንገብሮ፣ ኣበይ ከ ኢንቨስት ክንገብሮ እንድሕር ትብሉ ሃሊኹም፣ ኣብዚ እዋን እዚ ብጣዕሚ ብዙሕ ኢንቨስትታት ኣሎ። ብጣዕሚ ብዙሕ ኢንቨስትመንት ኣሎ። ልብናን ኣእምሮናን ክፉት ጌርና ክንሰምዕ ድልዋት ክንከውን ጥራይ ዘድልየና። ምናልባት እንድሕር ክሕግዘኩም ትደልዩ ኮንኩም፣ ኣብታ ዓንተወይ ዝነገርኩኹም ናይ ዋትስኣፕ ሊንክ ኣብኣ ኣቲኹም ኮንታክት ክትገብሩኒ ትኽእሉ ኢኹም። እንታይ እንታይ ዓይነት ኢንቨስትመንት ከም ትደልዩ ርኤ ክሕግዘኩም ይኽእል እየ። እዛ ቪድዮ እዚኣ ፈቲኹማ ክትኮኑ ተስፋ ገብር። ኣብ ቀጻሊ ንራኸበና።